لميت وعلو تخاتلتي مدبات مأكل جول سبورت نلو معارب 24 حملة زدالنا يو قدام يزور تحست علتاو زيناتات سبورت حيزنا تقربنا لنا مكتتالكم بأخبرات نعدم دحرناي سلسته سومن صانحيت ناي 2026 المدبو قعصو سلسته مدرخات تريفو زلو تور دي فرانس لومي 24 حمله مبل 19 مدرخ كايد مدب حيزلوم مبل 19 مدرخ حاصيرن لعل تسويز زغبرلون ناي كرن مدرخ كوينوم كاب غاب كساب الفا ديفوز 127.9 كيلومتر زشفنيوم از وسان فتنا اب اد كام حنصا ززازم كوينو كساب 21 غزي زطا وصرغيا كوصو زغددلو مدرخ كاونيوم ابزا مدرخ طقلالا 5 عقب حنصات كلوا امونغو زلاني ماكل قصبتا وددر 89.4 كيلومتر مستغعزو لك قدمت مريت فصيمو نابطل عقب مغيارو كرخبوايم اتا عنقي زود نايت مدرخ 13.8 كيلومتر زنوحات عقب بمرياب 8.1 ميتاوج زنقعرر 21 نستطاو يصرغيا كساب 850 متر قمت لعل صفح بحر وصيخا زركب كونيوم تادي فوكاجا بيچا ماليات خدينو نابرخا البس كاتون كلهم يكونن بر ازي سلوفانياوي تقاداماي قدم حجابزا نايلم مدرخ تعويتو سلازي فلط غانتاتات امبتان كسرح تسويت يغبرلهم عبيتي مسرح مسغار نمفصام تسرح زلا انجليزاويت كلب ارسنال نهوليان الفارز نمسغار ناتقاي فيكتوريا كروس توساخي 50 مليون يورو هيبا نملوات وعل كتغبر مس اتلتيكو مدريد كم استسامعت ينغرالهم غازيتا ز تايمز كادينا كوفن حاويسكا كفلطات معكنا زينا سبورت زوت صبصاب كم زملكتهم ارسنال اتلتيكو مدريد اب غوداي فاينانسن باتات تصاوتن ملء بملء تواحيطن كون تلوام ابزوان زغن اغرامي ترانزاكشن دو إلو كمزلو يحبرام ازود 26 عامت ارجنتيناوي اهغراو تصاوتاي مس ارسنال ابولقا وعلات مزدراب بتفقي ابي كمزلو ينغرلوم زي اتقعي كلبو اتلتيكو مدريد نتا قديما زاتو تل مبصعاك تخبر حتى كمزلون ازدما نابناي حلم كلب بارسلونا خيد ترادادياتو كمزنبرتي زمغتم اتلتيكو مدريد نهوليان الفارز بغتا ناب مودادرتا بلاليغا اسبانيا زخونه بارسلونا بزخونه كون كفليت كم زيت شوطب بفصم بنصر غليصاتلون بوصيتاو منገድ ድማ ነትድሌቶ ዓጊታ ናብ ሰሜን ለንደን ከሳገር ክዶፍ ኦያም ባንጻር ናይ ዝድማ ቅድመ ሓደ ዓመት ጥራሕ ካብ ፖርቹጋላዊት ክለብ ስፖርቲንግ ሊዝበን ብ64 ሚሊዮን ፓውንድ ናብ አርሰናል ዝተጸምበረ ሾደናዊ አህግራው ተጻዋታይ ቪክቶሪያ ክሮስ ኣብ ኩሉ ውድድራት 21 ሾቶታት ከመዝግብን አርሰናል ድሕሪ 22 ዓመታት ዋንጫ ፕሪሚየር ሊግ ተልዕል ክሕግዛን ከሎ ሚኬል አርቴታ ግን ናይ ቅድሚት መስመሩን ምሕያል زيادة دايناميكن بتكنيكاو مداي بزح عيو زعي اتقعي دلي كمزلو يقلسم كابوانج علم دحر مملاسو حدش بدهو كجمر كاب مدريد كوص دليتو بقلص يزغلص الفارز باكاير ارسنال كم حاده ابزخون بوتا ناي قدميت كنبار كسرح زغل اليتا اتقعي كوينو يزرم كتما لندن كلب تشيلسي ابوان جعلم 2026 دميقو زنبره ود 18 عام تصاوتاي هاغراويت كانتا بوزنيا كريم الاج بيكوفيج نمفرام تفتاويت كوينا مهلاوام سبورتاويت معكن زينا تيليغراف حبيرام اتا اب معراب لندن زمدبرا كلب نزناي كنفات كاي كاب جرمناويت كلب باير لوفرغزن بقمت استات 30 مليون باوند اوصيا نابدن بستانفورد بريج كتساغرو اب قدميت تسريعا كمزلا ينغار زي باسلطاني كلب تشيلسي تشابي الونسو زدرخ زلو هاندبتاو دليت اب اكاديمي كلب باير ليفركوزن اب زنبرلو اوان الاج بيكوفيج زلو توهبو كمستعذبن اب ستانفورد بريج دما داغ مايك رخب لعل دليت احديرو يركبم الاج بيكوفيج اب وان جعلم 2026 زرአዮ مستنكر بقعت صعبم بروفايلو بعلم درجه تفلاطي اب زخونلو نهاغرو بوزنيا اب سلستنا مدب صوتات مسقدامو جميرو ناب زور 32 كتحلف ابركوتو غيريوم اب 18 عامتن
እውን 276 መዓልትን አንጻር ካናዳ ኣብ ዝነበረ ጾታ ካብ ነዊሕ ርሕቀት ኣዝያ ኣደናቂት ሾቶ ኣመስጊቡ ነይሩ። በታ ሾቶ ብሉጽ ተጻዋታይ ናይዚ ጾታ ተባሂሉ ድሕሪ ኪልያን ኤምባፔ ድማ ኣብ 2018 ኣብ ዋንጫ ዓለም ካብ ሳንዱቕ ወጻኢ ሾቶ ዘመዝገበ ዝነኣሰ ተጻዋታይ ክኸውን ክኢሉ እዩ። ጀርመናዊት ክለብ ባየር ሌቨርኩዘን ኣብ ሐምለ 2025 ናብ ሬድ ቡል ሳልዝበርግ ብግምት ብ2 ሚልዮን ዩሮ ሸይጣቶ ነይራ። ኣብ ኣውስትሪያ ብሉጽ ውጽኢት ብምምዝጋብ ኣብ ዓመተ ስፖርት 2025-26 ኣብ 44 ጾታት 13 ሾቶታትን 4 ኣሲስትን ኣበርክቶ ገይሮም። ነዚ ብቕዓት ዝተዓዘበት ባየር ሌቨርኩዘን ክተፋንወን ከላ ዝገበረቶ ብ8 ሚልዮን ዩሮ ናብ ቤተይ ክመልሶ ዝብል ስምምዕ ተጠቒማ ዳግማይ ናብ ጀርመን መሊሳቶ ትርከባላ። በመሰረት መግለጺ ጀርመናዊት ጋዜጣ ኪከር ባየር ሌቨርኩዘን ዋጋ እናወስኸ ኣብ ዝኸደሉ ዘሎ እዋን ዓብ መክሰብ ንምርካብ ክሳብ 35 ሚልዮን ዩሮ ወይ ከዓ 30 ሚልዮን ፓውንድ ክትሸጦ ከም ትኽእል ትሕብር። እዚ ከምዚ ኢሉ እናሃለወ ናይ ሰሪኣ ክለብ ኣታላንታ ንምፍራም ዝተጻወታይ ኣብ ፖል ፖዚሽን ኒራያ። ይኹን እምበር ስሕበት ፕሪምየር ሊግ ዓዲ እንግሊዝን ውልቃዊ ምትእትታው ኣሰልጣን አሎንሶን ኣታላንታ ደው ክትብል ኣገዲድዋ ኣሎ። ይኹን እምበር ቸልሲ ወሳኒት ኮይና ክትቅጽል ክትግደድ እያ ዝበለቲ ጸብጻብ ምክንያቱ ከም በዓል ጁቬንቱስ፣ ናፖሊ፣ ሚላን ዝኣመሰለ ዓበይቲ ክለባት ኣውሮፓ ኣብ ኩነታት እቲ ተጻዋታይ ልዑል ትኹረት ይገብራ በምህላውን እዩ። እንግሊዛዊት ክለብ ማንቸስተር ዩናይትድ ኣብ ትሕቲ ማይክል ካሪክ ኣብ ዝክራማት ተካይዶ ዘላ ጽገና ማእከል ሜዳ ክትዛዝም ኣብ ትጽበየሉ ዘላ እዋን ኣቓልቦኣ ናብ ተጻዋታይ ክለብ ሪያል ማድሪድ ኤድዋርዶ ካማቪንጋን ተጻዋታይ ክለብ ፉልሃም ሳንደር በርገን ኣቕኒዓ። ከም ዝፍለጥ ዩናይትድ ኣብ ዕዳጋ ልዑል ምንቅስቓስ ብምግባር ንኣንድሬ ሳንቶስ ካብ ቸልሲ 50 ሚልዮን ፓውንድ ንዩሪ ቲሌማንስ ድማ ካብ ኣስቶን ቪላ 35 ሚልዮን ፓውንድ ኣውፅያ ብድምር 85 ሚልዮን ፓውንድ ከፊላ ኣብ መሳርዓ ኣእትያቶም ኣላ። ይኹን እምበር ኣብዚ ቀረብ እዋን ካሳሚሮ መኻዱን ምስ ማኑኤል ኡጓርታ ኣብ ዋንጫ ዓለም ዘጋጥሞ ነዊሕ ካብ ጾታ ወጻኢ ዝገብሮ ናይ ብርኪ መሃርምትን ተደሚሩ ማእከል ሜዳ ኣተኣማማንን ንምግባር ሳልሳይ ዓቢ ተወሳኺ ተጻዋታይ ታድን ኣላ። ብውሽጢ ከም ዓለም ለኻዊ ደረጃ ዘለዎን ዳይናሚክን ናይ ሕልሚ ዕላማ ዝረአ ኤድዋርዶ ካማቪንጋ ሪያል ማድሪድ ካብ 42 ክሳብ 51 ሚልዮን ፓውንድ ዝበጽሕ ዋጋ ንመሸጣ ድልውቱ ምዃና ክግለጽ ጸኒሑ። እዚ ድማ ኣብታ ጋንታ ቦታ ንምኽፋትን ንሮድሪ ካብ ማንሲቲ ንምዕዳግ ገንዘብ ንምእካብን ዝዓለመ እዩ። እቲ ዝዓበየ ዕንቅፋት ግን ገና ዝወዲ 23 ዓመት ተጻዋታይ ኣብ ስፓኛ ክጸንሕ ዘሎ ሓያል ምርጫ ምዃኑ እዩ። ወዲ 28 ዓመት ኖርዌጃዊ ኣህግራዊ ተጻዋታይ ሳንደር በርገ ካብ ፉልሃም እውን ኣዝዩ ዕቱብን ኣብ ውዕል ክብጻሕ ዝከኣል ኣማራጺ ኮይኑ ተቐልቂሉ ኣሎ። ኣስታት 40 ሚልዮን ፓውንድ ዝዋግኡ በርገ ኣካላዊ ህላው ታክቲካዊ ንቕሓትን ሰፊሕ ተመክሮ ናይ ፕሪምየር ሊግ ዝህብ ተጻዋታይ እዩ። ማኑ ኮነ ካብ ሮማውን ኣብ ጎኒ ካማቪንጋን በርገን ኮይኑ ኣብ ቀዳማይ ደረጃ ናይቲ ዝርዝር ተረቂሑ ዘሎ ተጻዋታይ እዩ። ጸብጻባት ከም ዘመልከቶ ዩናይትድ ነዚ ወዲ 25 ዓመት ፈረንሳዊ ተጻዋታይ ኣብ ዋንጫ ዓለም ሓያል ብቕዓት ድሕሪ ምምዝጋቡ ኣብ ምክትታሉ ምዕባለ ከም ዘመዝገበት ይሕብሩ። ብዘካዚ ማንቸስተር ዩናይትድ ኣብ ልዕሊ ተጻዋታይ ክለብ ብራይተን ካርሎስ ባሌባ ዝነበራ ተገዳስነት ኣዝሒላቶ ከም ዘላ ክንገር እንከሎ እቲ ምክንያት ድማ ብሰንኪቲ ናብ 100 ሚልዮን ፓውንድ ዝቐርብ ዝተዋሃበ ዋጋ እዩ። ነተጻዋታይ በርማውዝ ኣሌክስ ስኮት ንምግዓዝ ዝነበረ መደቡን ብተመሳሳሊ ብሰንኪ ፋይናንሳዊ ዲስፕሊን ኣብ ትሕቲ ኢኒዮስ ክብጻሕ ከም ዘይክእል ተወሲኑሎ። በቲ ኮይኑ በቲ ግን እታ ክለብ ነዚ መደብ ቅድሚ ምዕጻው መስኮት ምስጋር ከተተግብራ ኣገዳስ ኣገባብ ተኸቲላ ምስቲ ልዑል ጸዓት ዝሓትት ቅዳጽ ጻውታ ካሪክ ሙሉእ ብምሉእ ዝሰማዕ ተጻዋታይ ክተፈርም እያ። أفكال زينا أكفافل إسبانيويت كلب بارسلونا فرانك ديونغ أب يماني بركوف زقاتم كبيد مهاسيتي كاب حمشتك شاف شديش داور حزقمت كاب صوتاك إلا مخانو يقاو حلوم زوان جعلم كلتا شحن إسران شديشتان مساقراويت كانتا هولاند أبز صوتو لزنبر أوان زقاتم مهارم تيم ناب إسبانيا مستمل سابس تقبر مرمرا أب يماني بركو ملو بملو مغداد ميديال كولاتريال ليغامنت كمزلو ترقاقيتم
እዚ ተጻዋታይ ማህረም ተጋጢሞ እንዳሃለወ ቃንዛ እንዳተሰምዖ ክጻወት መዕገሲ ቃንዛ መርፍእ ከም ዝተጠቀመ ክንገርን ከሎ ኣብ ዙር 32 ብፍጹም ክላዕ ብሞሮኮ ኣብ ተሰዓረሉ ጸወታ ድማ ነቲ ጸገም ኣጋዲድዎ ይብል እቲ ዜና በመሰረት ወግዓዊ መግለጺ ባርሴሎና ዓቃባዊ ሕክምና ይካታተል ምህላውን ዋላ እኳ ምዕባሉ በቀረባት ተካታተሎ እንተሃለወት ንሕጂ ግን መጥባሕቲ ክገብር ከም ዘይክእል ሓቢራላ ንሙሉእ ቀዳማይ ፍርቂ ዓመተ ስፖርት 2026-27 ከም ዘይሳተፍ ግን ውሽጣውያን ጸብጻባት ታክለብ ይሕብሮም እዚ ማለት ድማ ክሳብ መጀመርያ 2027 ዳግማይ ክጻወት ተኽእሎ ይብሉን እቲ ጸብጻብ ከም ዝገልጾ ኣካይድቲ ክለብ ባርሴሎና ብሕክምና ሃገራዊት ጋንታ ሆላንድ ቁጥዓት ምህላዎምን ሰራሕተኛታት ሕክምና ሃገራዊት ጋንታ ነቲ ማህረምታ ቃሊሎም ነታ ካፋፋሊ ጥዕኑ ኣብ ሓደጋ ካኣቱ ከም ዘፍቀድሉ ይሕብር እዚ ከም ዚሉና ሃለወ ፍራንክ ዲዮንግ ብወገኑ ነቲ ኩነታት ብመንገዲ ናይ ውልቂ ኢንስታግራም ኣካውንቱን ተወፋይነት እታ ክለብ ኣብ ሕቶ ዘእተወ ግምታት ማዕከናት ዜና መልሲ ይብሎም እዚ ተጻዋታይ ብኣጎብ ዝተገብረ ገምጋማት ቀሊል ማህረምቲ ዝብል መልሲ ከም ዝተዋሃቦ ምዃኑን በአንጻሩ ንኣርማታ ክለብ ዘለዎ ዘይንቕንቕ ተወፋይነት ደጊሙ ገሊጾም ስለዚ ኣሰልጣን ሃንስ ፍሊክ ቅድሚ ኣብ መኽፈት ዓመተ ስፖርት ላሊጋ እስፓኛ አንጻር ኤልቼ 23 ናሓዘ ዝካየድ ጸወታ ታክቲካዊ መደባቱ ከስተኻኽል ክግደድ እዩ ጀርመናዊ ተጻዋታይ ኩዕሶ እግሪ ቶማስ ሙለር ሊዮኔል ሜሲ ብዳኛ ዝተፈለየ ኣተሓሕዛ ክግበረሉ ብዓይኒ ርእዮ ዝብል ርእይቶ ብምሃብ ኣብ ብዙሓት ኣርእስቲ ዘተ ኮይኑሎም ሙለር አንጻር ኣርጀንቲና ዘጋጠመ ፍጻመ ዋንጫ ዓለም 2014 ብምዝካር ሜሲ ኣብ ጎነይ ስለ ዝነበረ እታ ኩዕሶ ኣብ መሬት ተንኪፋ ኢደይ ተንኪፋ እዚ ድማ ኣብ ተፈጥራዊ ኣቀማምጣ እናሃለሁ ዳኛ ብጫ ካርድ ሂብኒ ኢሎም እዚ ተጻዋታይ ወሲኹ እታ ኩዕሶ ካብ ሜሲ እንተዘይትመጽን ሊዮኔል ሜሲ ኣብ ጎነይ እንተዘይህሉን ዳኛ ፈጺሙ ብጫ ካርድ ኣይምሃበንን ኢሎም ንዓይ ጸላይ ኣርጀንቲና ክብሉን ይኽእሉ እዮም ዝበለቲ ተጻዋታይ ኩሉ ሰብ ግን ሜሲ ብዳኛ ይሕገዝ ዝብል ኣመላኻኽታ ኣብ ጽኑዕ መንገዲ ኣሎ ኢሎም እዚ ጥራሕ ዘይኮነ መግለጺ ቶማስ ሙለር ንዓመታት ካብ ካልኦት ተጻወትቲ ዝተፈለየ ኣተሓሕዛ ይግበረሉ ዝብል እምነት ካብ ዝኾነ እዋን ንላዕሊ ሱር ዝሰደደ ክብል ብርእሰ ምትእምማን ገሊጾም ኣጥቃይ ሃገራዊት ጋንታ እንግሊዝ ነበር ጀርመን ዴፎ ን116 መዓልታት ኣሰልጣኒ ኣብ ናሽናል ሊግ ተጻወት እንግሊዛዊት ክለብ ዎኪንግ ኮይኑ ክሰርሕ ድሕሪ ምጽንሑም ሓድሽ ዓመተ ስፖርት ክጅምር 2 ሰሙን ጥራሕ ተሪፍዎ እናሃለወ ብናይ ሓባር ስምምዕ ስልጣኑ ገዲፎም ዴፎ ኣብ ኢንስታግራም ከም ዝገለጾ ኩነታት ኣብ መወዳእታ ከም ዘይከኣል ገይሮም ኢሉ ብምግላጽ ክቕጽል ከም ዘይክእል ኣፍሊጦም زحلف عمت أب موداتا شدشت تصوتات ناب سلطان زمتة ديفو أكلت تعويتو سلسته معر وزيو حانت دما تسعيرو ووكينج مبل عسراي درجة حيزا كزازم حق زواني روم صبصوات كم زمل كتوب بدحر مقارجة وشتاو وطري كم استلعلن ديفو قدم موسود مام أبنحا مسلم مد كم زي تساتفة يقلصوم اتوع المقراصو بغزبة تقبارا ومخانو زرقا قصت ووكينج حجي تاكلف قدمت السنبت شمون تنحس زكاير كقدام عيني حدش عمت سبورت صوتا بخصوص متقاتا تدلي كم زلا يقلصم أب موداتا ترانسفر ماركت دحر مززام وانج عالم 2026 واقع تصاوتا محيشا بمقرابتهم بلزات 10 تزخور تصاوتي بوقعي سريعتهم الله نحن دما كابو موكس غيرنا كنتقسينا نروجاوي نيما كلات قعي انجليزاوي كلب مانشستر سيتي هالاند مس اسبانياوي نيمانات قعي كلب بارسلونا لامين يامال بغلت 120 مليون يورو قدامت كلت قوينهم تسريعهم اللهم سالساي فرنساوي ناي صقامات قعي كلب ريال مدريد كيليان امبابي كلت 100 مليون إيرام رابعي فرنساوي نيمانات قعي كلب بايرن ميونخ مايكل أوليزا 170 مليون إيرام حامشاي إنجليزاوي إن كافة فلزت قعدة صواتي مدريد جود بلينغهام 160 مليون إيرام شادشاي إسبانياوي إن كافة فلزت كالخل تصواتي كلب برشلونة بيدري 150 مليون إيرام
برازيلاዊ ናይ ጸጋማት ቃይ ክለብ ሪያል ማድሪድ ቪንሰንት ጁኒየር ፖርቹጋላዊ አካፋፋል ማዕከል ሜዳ ክለብ ፒኤስጂ ቪቲኒያ ጆርጂያዊ ናይ ጸጋማት ቃይ ክለብ ፒኤስጂ ክቪዚያ ክቫራስኬሊያ ፖርቹጋላዊ አካፋፋል ማዕከል ሜዳ ክለብ ፒኤስጂ ጆን ኒቫስ በተመሳሳለ በ140 ሚሊዮን ዩሮ ካብ ሻውዓይ ክሳብ 10 ተሰሪዖም ኣለዉ ሰላም ክትታልኩም ነመስግን ንሕጂ ዝበልና መደባት ስፖርት ነዞም ክንከታተሉ ምጸናሕና ይመስሉ ነይሮም ኣብ ዝቕጽል መደብ ብኻልእ ትሕዝቶ ክሳብ ንራኸብ ኣብ ዘለናዮ ሰላም ንኹሉና